بتعم زحزن ነገር እዩ ሓደ ወገና ቀሊል ጉድኣት በጽሕዎ ኣሎ መንቀለይ ተፈለጠን ሕወሓት ለትግራይ ካብዘ ዘለዎ ጸገም ንምውጻእ ንሱ ይለው ከምጽ ዝኽእል እንተምጽ እንተዚየምጽ ድማ ንህዝብ ዝጠቅም ድግፎ ይኣን ዋላ እምኒ ይኹን ምን እንተ ኮይኑ ንህዝብ ለውጥ ኣይኮነ መዘዝውን ሒዙ ክመጽ ይኽእል እዩ ሕወሓት እንታይ እዩ ዕላማኣ ከመይላ መጽያ እቲ ፖለቲካ ሕጂ ዘሎ ኣይኮነን ንሕና ሸይጣን ኣይግምቶን ተረዲሃን እዚ ኤርትራሲ ምስ ሕወሓት ምስ ህዝቢ ትግራይን ክጽምበር ኣለዎ እዚን ሰለስተ መዓልቲ ኣቦታትና ንዝክር ቻሌንጅ ንገብር ስለዚ እንግሊዝ ዳርጋ ገዚና ክትብል ኣይትኽእልኒ ሓበት ትርጉም ናይ መግዛእት እንተኸድካ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን دحنا دغنيكم هيني مسجن انا بوغني እግዚአብሔር መስገን ሰላም አለኹ ሰማዒዶ ዝብል ፕሮግራም ሒዘልኩም መጽለኹን ተነስኻትኩም ሰብስክራይብ ላይክ ኮሜንት ሼር ምግባር አይትረስዑ እንተ አነ ርእቶታትኩም ከንብብየ ማለት እዩ እሺ ናብ ቀጻለ ርእቶ free mind Meron always flip flop person he isn't standing in one point he flip flop flip flop በቃ ዚካ flip flop horizontally and vertically flip አብዘሎ ማለት እዩ ለጊሻ ተስፋይ Q3 ታይም ማለት ተተኪው አጋጣሚ ዩቲዩብ ዲሁኪ እዚ አኳ ነቲ ጸላእውን ሳውያ እያ ተውጻሉ ታትውልድ ያዳውን ትፈልጥ ኮይኑ አይስምዓካን እሞ ትገብርዮ እንድዕንበር ከም ትንስኽ ብጽልሕ ሕርር ኢልክዮ ዘለኺ ንሕና ኸኣ ብፍቕሪ ሕዋትና ዝኾኑ ህዝቢ ፍስህ ንብላለና እንታይ ኢኸ ክትገብሪ ኢላታ ማለት እዩ እወ ኣነ ገሪማትኒ ወይ ከም ታቆልዓ ንሳ ይራኹና I don't know እንታይ እዩ ፕሮብሌማ ማለት እዩ ማለት ሰብ እንትባኣስ እንተላሽን በይ ኣነ ንሳን ኣብ ዝኾነ ኣቦይና ደይን ምቅታል ዘይተባጽሕናሲ ብጠቕላላ ኸ ይመስል እንትጽልናታ ፐርሰናሊ ዝመስል ኣነስ ከምዚ ዝኾነ ሰብ ገዲፍዋ ጠሊምዋ ወይ ዝኾነ ነገር ገይርዋ ዳ እንተ ኮይኑ እምበር በይና ሱቂላ ካብ ሃንደበት ተበጊሳዶ ከምዚ ትገብር ነገር ኢልኩም ማይኹም I don't know ኮም አይግምትኒ ኣነ ባይዘወይ ክጾም ተገዲድካ ዲኻ ሃይለና ናብዚ ክንሰግሪና ማለት እዩ Welcome to Shidden Reacts 1 ክጾም ተገዲድካ ዲኻ አይዶ አውድ አመት ከመይ ተዳለለኻ መቸም ዓቅሚ ብዝፈቀዶ ገዛይ ብዝፍረዮ ይዳለለኹ ስኻ ከመይ ተዳለለኻ ባ ኣነ ዳ ክንድግዛዕ ዝኸውን በጊዕ ገዚእልካ ሓደ ክንድግዛዕ ደርሆ ገዚእልካ 5 ሊትሮ ፀባውን ይርግእለኹ መዓሳ ተረኺበውን ክገዝእ እየ ብዙሕ ነገራት እዩ ስማ አይደታይ ማና ህልኽ ነገር ጌርካዮ ፎቲኻ ይኩም ተንኸጽም ከነ ከመይ ማለት እዚ ከምዙ ናይ ሕነ ንምፍዳይ ናይ ምብላዕ ሕነ ንምፍዳይ ንምካሓስ ዓይነት ነገር ጌርካ የለ ኣነስ ግርም ዝብለንሲ እቲ ቅዱስ መጽሓፍ ተኻፊልኩም ብልዑ ይዝብል هذا تخافيلكم بالعقل كله هم يدري تخافيلكم بالعذر زلوا أكارينا شالا زت أنكر منقستنا استنى هزبي استفانا على هزبينا كندي تتقوموا صدراس وقت يبنا هو يوم كندي توارس سانم ولد يبنا كندي أقل وقت يبنا بحقي ما نتهارس حل نازلنا بصورة بزي الأخلاق وسلز حق عزيز سلز مستهم نعتهم بمكفال مسهم بوعال زلنا نعم بمكفال زركب حاجوسن دره بين خالقها بقع بين خالقها تروح وحقوسن سماين مريتن يو تخكل قوم ነገር ዘሎ መልእኽቲ ብጣዕሚ ኸኣ አርቲስቲክ ብዝኾነ መንገዲ ዝገልጽ ባይዘወይ ዝቆልዓ እዚ ሰርሖም ዘሎ ፕሮግራማት ኩላኹም ትፈልጥዎም ኢኹም ትሪእዎም ኣለኹም ኢኹም ብጣዕሚ ደስ ዝብሉ ጽቡቕ ፕሮግራም ይሰርሕ ኣነ ኸኣ ንኢደካ ኣለኹ ቀጽለሉ ወደነይ በርትዕ ኢለካ ኣለኹ ኣነ ብድምጽ ብልጫ ብወታደራት ዝተመረጹ ኣብነ ባሲሎስ ቡራኬ ከስምዑ ኣሜን ዳሃ ትብል ترجمي خا أمين تلك أمين تلك هترجمي خا بمنفس قدوس تمرز أبو خات فيها أبرها كاسات الشمال كاباس براكي خوبيهم كم زي خوبيهم الكان دحر أمين الكا نحنا من تعلن في اللهجة خبزي سألي أنت خدينا أنا في اللهجة زين سلسلة معلتي أبو تاتنا نذكر challenge نقبل نقول نهز لي أزول زلوا أنا قصيكم كون عايز بالكم كون جن هنفلخ نكلا لنا كم تغير ناسي ندكس هجي كاميرا خزورة كلنا لابتوب سلسلة خونت كندي لنا بزنا أبنا أنتنس 5 دي 4 لنا أبسي أو في سي زلوا كاميرا خاطري كاب صباح جميلة نتابع على قبل الله كفلي نتابع السحلة نبغى خوص دمي كل ما تصير نبغى أوفيسي زلوا 4 5 نبغى خوص دمي سنة هو عليهم حزبين تعينا نخون زلنا إذا تتملسوا هم لخزام عكامل صارت كاس يسمر
قرم بتعامل حزن نجاريو سدت زراجيت سدرانا دركي ما انت دمنيا بحكيلو حوي بارع قري كرمتي حاجاي تفطرون وعلو ما انت دمنيا سلست دمنيا خوينونا نزهزو خا بتعم بوزح غزي زريو مالتي كاب حدا غزي كاب سلست غزي كاب كلتا غزي نلعلي بوزح غزي زهزو زي تريو لهم غزو اندا تقاصله فقده برخ يحدر ثم راحتنا خا كودوم داملو بزعبا من يشوم من حلفه من يخاركب كات قتلو قلا بزب اليوم توافيرهم مدرب حزن كيخون كيسمعوا تم حزب زياتهم مالت موصيو مسيا نعدنا خمولسنا إلهم يحاسبوا سلا زلو كم زي أمزجورو زلو يلو تتزاري بخي يسمعوا من تاني ينبر بزحم تزارب كنت تزجورو زلو تمناتنا مرحتي أبجون يلهم بس بتعمي يحزن بتعمي كبد خايبل يحزن رأيوان وجهه عرات يلا جليل كلنا بقى تنجري كان معي مقد حزن ورا مالتي زي اب السودان معقوب سدتنيا تندبا تاي تفطير زبلي مالتي حدا غبارع شعت نالو معن زوق شعت 40 مالت تخسيتو تبارع سيبلو كابستا لخبابي يتولعو بزح مصللي لعل 20 حدا مولو استبارع شعت لما زفرسه طقال 28 تنغزاوتي مولو عان يلو مالتي حدا وغنا قليل غدات بصحو والله من قلي تفلطن زاغيد زخونه حجز كابي انجو يترخبن ما يحجزن زلو تريو لكم مصلليهم استقاصلهم طرح ايدهم مسدقهم اب دغوصيوم اب سدت زل حزبنا كابتا زلاتون انبعلو خدغاغف صاوعد قريبولو اب سودان معقوب سدتنياتات اب وشتي حدا ورحي طرح لعلي شوعته غزي بستخسته بارع حوي اب وشتي حدا ورحي حسبو لعلي سسا مصلل سدتنياتات توارعو هيوت كلته حصاناتن بردي استرخبه نبرت اخلن مولو تقاصيلي سقاين مكراني اخلنا ايو بهصصنا مربتنا ملسونا مصلليهم استقاصلهم وغناتنا ملخت ليخوم الله يبللو بتعميد مو نمن يوم زلوخو زلو تمرحتي دقيسهم يوم دقيش داخل يخون قسقسو يلو من يشمو دقيسهم يوم زلو نقنقوهم اب قربا زلوخم سبات تفلطوا امبر انا كو سمعوا ما يمسلن زلو حوحات 50 دمر حدا بزلو منقد يقيموا زيهم اب كلته بتግራይ ንገብሮም منقسقاسات زوسنو سنتات امبر ملو بهزب استمرص ايكون ناي بعلو بيت مخريولن ناي بعلون زوسنو سنتات ገደበሎ ብርግጽ استفላለይ ፖለቲካዊ ውድባት አለው ኣብናይ ሕወሓት ድኽመትን ገምጋምን እንታይ ኮነ ክዛረቡ ዘለዎም ንባዕሎምን ንትግራይ ካብዚ ዘለዎ ፀገም ንምውፃእ ከመይ ዝበለ መሪሕነት የድልዮ ንሕና ኸ እንታይ ተራና ኢሎም ኩሉ ውልቀ ሰውን ኣብናይ ውድብ ድኽመታት እናደረፍና ኣብ ንበፅሖ ነገር የለ تودب بوليتيكا ودبيو لو على خبلي زقمقم زعل ندحر الحزب زي يطقم كوينو حزب يقبلون كمودو لا يقصلن ما امنتاي كوينو يمت عرسم كغمغمو توانا شغرو كوزني حجي بلاتفورم زبحال يلن ستايشون يلن كتايشلو دما ايكالن نمن حيسكا مخنياتو حدا نجر بزلوتكا قطري زخونه نجر بز تدافعها قطري شومكا خالي እንዳخونه كساب موت كان حردا انا حدا غاز مصكا تخوينو مودع تخون سويلكا مالت اندا تقاتلكا تنبرولن حردا خوينو كمتم كطايشلهم زحسبون وعلو تم تشالنج زغورو نتسرعتون يهادمو منبر ناي وعلو منقد خطايشيهم زبل تسفان امنتني يبلين حجه انا بوغني حجي كساب مع زيوت مطياش مع زيو مالتي انا كو بطعمي حجون حتى خوينو نزولو نسي كطايشلكم حساب برك تدرف يولكم نابي كوينم يم كدرفون زي كدرفون غنا خنخو كمزي صقم كخولو مس جمرو قتل حزو سدد يبحال ازي كو بروبليم كو يتا يبحال حقوقو بلي خمزي ورد غوري يزبحال كو خمزي نخمزي تمسيدو كاي يسرح تسرح يتغل تاي كنت بلا اخيبا كاب نخمزي غيركم تزارو تم ايام تم تقاومتن وعلى تماينوت اين من بعلمن يم تشالنج غيرهم عقم زلهم سباتكو تعقمم داغدفو يخدلو يم سلازي بخالي بحالا نسي لو خمص تمصي تزيمصي دما نسي يبعلو من ودب بقى تمصي نسي تزيمصي نسي او تعدي حزوا زلو بعلي بحالاي سلازي تايو تي نفسو كفناول مهور يزبل لمده بوليتيكال تغادا لاي كله نزو كله قمتاتيو نقصال خمن كدلنا ابزور قالسي ترغم بزلو درجه حجزن كقالسن يخدال زلو حوحات انتايو علماء كميلا مصيا امنتاي بصحتهم مسرتو زغبار زيو
ኣብ ቀምሻ ኣደና ሓብአት ተጋራላይ ስጋብቲ ጀነራል ኣብፂ ሓተም ሕዚ ግን ተለጣጥ ወንበር ኮፍ ስለ ዝበሉ ሰብ ብሕማም ይሳቐ ብቑሪ ይሳቐ መድሓኒት ይስእን እቲ ዝሃድም ዝነበረን ብዓቲ ዘቆነጨን ይሕከመሉ ሃፍታም ያይን እናነገደ እዩ ነይሩ ታወዳ መሪቓ ሰደደት ኣደ ተፀሪፋ ተቃለሰ ዝሓፍረሉ ዘሰወአ ዝስኮነሉ ተሸኩዐ ብዓቲ ዘቆነጨን ዝጫድረሉ እዋን በፂሕና እንታይ ኮነ ይኾነ እውን ዕደልቶ ደና ክንብሎ ሓራይ ዝኾነ ግዜ ኣብ ቃልሲ ናይ ፈረንሳይ ሪቮሉሽን ምስሊ እንተ ተጋጊስ እቲ ቡርዥዋ ዝነበረ መደብን እቲ ስርዓት ማለት እዩ ኣብቲ ስርዓት ከዓ ሰራሕተኛ ተባሂሉ ሌበር ተባሂሉ ዝፅዋዕ ኣብ ታሕቲ ማለት እዩ ኣብ ኣገልግሎት ጥራሕ ተዋፈረ ማለት እዩ ሰሪሕነቶም ቡርዥዋ ዝቐልብ ዝነበረን ንሶም እዮም ተዋጊኦም ብጣዕሚ ዝሕዘነኒ ግን ዝኾነ ካብቲ ሂስትሪ ኣየናይ ክፋል ምዃኑ ይፈለጥኩን ተዋጊኦም ምስ ወድኡስ እቲ ቡርዥዋ መሊሱ ብኻሊእ መልክዑ ቶም ዝሃፍቶምን ቶም ዝሓየሉን ኮይኖም ወፂኦም ቶም ዳኹ ዝነበሩ ክንግልብጥ ኢና ኢሎም ነቲ መንገዲ እዚ ዝኸዱ ከዓ ኣዝዮም ብጣዕሚ ተዳኺሞም ተወዲኡ ዝኾነ ቃልሲ ኣብ መን እዩ ምዃኑ ኣየናይ ሪቮሉሽን ምዃኑ ሕጂ ንግዚኡ ኣይትዘከረኒ ግን ኩሉ ግዜ ዝዝክሮ ከምዚ እንትበሃል እንተሎ ተቃሊስካ ምስ ወዳእኻስ እቲ ድኻ ስቲል ዕርዩ ናብ ዝተሓተ ጉድጓድ ይወድቕ እቲ ዝነበሮ ከዓ ኣብ ልዕሊ እቲ ዝነበሮ ንዘለዎ ይህብዎ ዝበሃል ነገር መፅሓፍ ቅዱስ እዩ ከምኡ ዝብል ነይሩ ኣነ ንዝሃበ ይወሃብ ማለት ብልብ ወለኒ ኢሎ ኣሚኑ ንዝሃበ ሲውሰኹ እዩ መስለኒ ነይሩ እምበር ኣብ ዓድና እኮ ንዘለዎ ሂብዎ ዝበሃል እዚ ዘየብሉ መን ክህልዎ ከመይ ጌርካ ክሃልወካ ሕጂ ተቃሊሱ ዝመፀ ሕጂ እውን ቀፂሉ ብኡ ገዲድዎ ትሽግር እንተሓሳረ መከሩን ዋ እሞ ንምንታይ ዳ ተቃሊሰ እንታይ ዳ ትለውጢ ኢሉ እንተሓሲቡ ወንድዒ ኣይዶኖ ለውጢ የለን በቃ ሲካ ኣጋጣሚ ነይሩ ይመስለኒ ተቃሊሲ ኢልካ ትሓልፎ እሺ መሕዘኒ ባይዘው ተግባር እዚ ኦኬ ንቐፅል በቃ ንቐፅል ናብቲ ቀፂሉ ዘሎ ኣነ ክነግረካ ቢሮን ሓወይ ቅድም ቀዳድም ብስዋኣት ዝመፅእ ኣይፈቱን ስዋኣት ዝፀርፍ ሰብ ኣይፈቱን ኣነ ስዋኣት ምስ በሉ ኣበየናይት ኣባ ኮይኒ ሓደራ ኢልና ኢሎም ክላገፁ ምስ ጀመሩ ቀትር ምድሪ ኣብ ከባቢ ኡራኤል ነይረ በኸ ማልያ ምፅለይ ኢለ ገዚአ ማልያ ጠዋፍ ገዚአ ካብ ኡራኤል ገለ ቤት ስእሊ ብፀሓይ ከይደ ተሳኢለ ገለ ማለት ፖስት ዝበልኩ ኣሎ ተረዳህን ከምዚ ዓይነት ላግፂ ቀሊል ከይመስለካ ፅቡቅ ኣይኮነን ገንዘብካ ወሲድካ ዝኸደ ስውእ ኸመን ክትከስስ ከቢድ እዩ እቲ ፖለቲካ ሕጂ ዘሎ ኣይኮነን ንሕና ሸይጣን ኣይግምቶን እዩ ተረዳህን ግን ከነመሓላልፎ ወይ ከዓ ከነብሎ ዝግባአና ነገር እንታይ እስኪ ኣብ ደገ ዘሎ ድዩ ኣብ ውሽጢ ሃገር ዘሎ ድዩ እንድሕር ተፋቂርና ብፍቅሪ ኩሉ ነገር ይሰዓር መንግስቲ ይጥፋ ብጥይትን ብዓረር ጥይትን ገለ ዝመፅእ ለውጢ የለን ሕጂ ኸማን ኩሉ ሻዕ ኣነ ካቲ ኤርትራውነት ከዓና መትከል ኣብ መትከል እየ ሕጂ ኸማን ወላ ፀሪፍኒ ሰብ ኣይሸማቐኒ ብጥይት ሓሊፈ ዝመፀኹ ሰብ ግን እንታይ እዩ በቃ ነቲ ዝጋገ ዘሎ እስኪ ንዓ ንረዳዳ ቀዳማይ ሚኒስተር እኮ ኣነ እውን ፀረ ሕወሓት ኮይነ ተዝኸይድ ምሮ የብላን ኣይምወሉን ሚኒስተር ብገበሩኒ እዚ ንኸፍፅም ስልጣን ከም ዝሓዘ ይልድአንን ንሓንቲ ዓዲ ፅቡቕ ድህንነትን ፅቡቕ ኣመራርሓ ጠንካላ ኣመራርሓን የድልያ ምስ መን ይዛረብ ከም ዘሎ ዝተረዲእዎ ዶ እቶም ሕማቃት ከም ሕማቃቶም ኮይኖም ፅባሕ ንጎ እንታይ ይኾኑ ባዕሎም ይፈልጥዎ እዩ ዋላ እቲ ፋሽስት ስርዓት ሕዚ ዝኒአ ንፅላእ እዩ ከምኡ እዩ ኣይገበረን ሕዚ ናይ ኣመራርሓ ለውጢ ምግባር ንህዝቢ ዝጠቅም ድግፎ እዩ ኣነ ዋላ እምኒ ይኹን ሓራይ እሞ እምኒ እንተኮይኑ ንህዝቢ ለውጢ ኣይኮነን ኣመራርሓ ለውጢ ድማ ብኣውርኡ ለውጢ የምፅእ እዩ ጥራሕ ኣይኮነን ዝበሃል መዘዝ እውን ሒዙ ክመፅእ ይኽእል እዩ እምኒ እንተዘይኮይኑ እዩ እቲ ለውጢ ሒዝዎ ክመፅእ ዝኽእል እምበር ዋላ እምኒ ይኹን ሓደ ግዜ እንታይ ይብለካ ዝኾነ ፋላሲ ዘውጉዕ ሰባት ሰሚዕኹም ትፈልጡ ዶ ንዓደይ ተኮይኑ ዋላ ምስ ሰይጣን ክሰርሕ ይብለካ እዚ ማለት ሰይጣንስ ንዓድኻ ዝሰርሐልካ እዩ ኣብ ፅቡቕ ተግባር ክዋፈረልካ ማለት እዩ ከምዚ ዓይነት ፋላሲ ኣሎ ዋላ እምኒ ይኹን ንህዝቢ ዝልውጥ እንተኮይኑ ንህዝቢ ዝጠቅም ንህዝቢ እምና ይጠቅም እምኒ ንህዝቢ ኣይጠቅምን ኣደይ ብጣዕሚ ተዛረብኩኖ ቃላት ብምሉኡ ማለት ዝወፀ የብሉን ትክክል ኣለኽን ትንቢት እውን ብዝመስል እዩ ነዊሕ ግዜ እዩ ተዘሪቡ ማለት እዩ ግን እምኒ ዋላ ይኹን ተተዋሂሉ ንህዝቢ ዝጠቅም ኢልክን ክልቲኡ ቃላት እንድሕር ደኣ ኤንድ እንድዩ ሎጂክ ተተኣሳስሮ ዘለኽን እምኒ ንህዝቢ ይጠቅምን እዩ እምኒ እንተኮይኑ ብእምንነቱ መልክዑ ይፅንሓልና ዝጠቅም እንተኮይኑ ጥራሕ ክወፁ ዘለዎ እዩ ናተይ ከዓ ማለት እዩ ሚሳይል የብልና ኣየር የብልና ቢኤም የብልና ህዝቢ ትግራይ ሓድነቱ ውሕስነቱ ኣብ ቅልፅሙ ተባሂሉ እዩ እና ቁርጥ እንዳበልዓ ናይ ዓበና ዕኹቲ ዓተር በሊዕና ይዋዳደሩ ክብደሎ ይንደሊ ተዋዳዲርም ግን ዘሸነፈ የሽንፍ ሕወሓት ተሸኒፉ እውን ተንኪቡ ኢልኽዎም ኣለዎ ኣልዕል ለቢልካ ሓሲኻ ጠቐነ ህዝቢ ትግራይ ሕወሓት ሰሩ ሓደ ግዜ ምስ ጠፈሽ እምናትካ ግበር ናክል ያንያ እዚ ኤርትራሲ ምስ ሕወሓት ምስ ህዝቢ ትግራይን ክፅምበር ኣለዎ እዚኣ እንዲያ ታናተይ ጉራይ እዚኣ ኩያታ ውራይ ናብዚኣ ከይንሕወስ ከዓ ትብሉና ኖ በዚ እንድሕር ከይድና ኢና ንዕወት እዚኣ ኩያታ ውራይ ናተይ እዛ ፖለቲክስ ንስኣ ትገብር ዘላ
تابوش تبسي كتحاول نعرفونكم مش حوحات كتكودوا لكم مش حزب تجري كتكودوا لكم لان كنت نقرا حزب إيرترا حاوي كاف شقر قوت نحكوينس مش حوحات مش حزب تجري مش خيط كاف شقر قوت تعتا وراي لزاوراي زي أخاني ناتكا قورني زي خابتي أتعب نقر يلا أوكي حجيتها مالتي أنا خمزو زلخو أين حرام بزمرتنا يوم رجاس عجيبنا فتفت تابينا يرداكم الله فتفت نسبة سجنا حكيتكم استقال يوم صلاة أمولو نسي سياس بسايكم يزخون نورمال ما هي سياس أبين زب اسمه هنا تبلم أنا بتقال نسا يأمن عندي فلا لا يقولوا من إلى عندي الزارب مزحته جزية زأمن اللي قال عندي بتقول دايجن الدجاجة قفلوا هذا تمشوال بنفيت عند حرد اللي خوينسي نحناس حدا زين خون له مخنيات كاب قدم حجي سرحنا له نجر توجسنا خندري خلنا نعنا مهرم ما تقعد أمبر نعنا حدا نتنازل أنا غير يكونه حدا زي اللي هو سوات دم I don't know بمنتها كم تردوت أنا زرد نجن يونايتد وي ستاند بهالالو لازم نحرد حبيرنا أنا تطونبل سو أوكي مخنياتو أنا اشتريت عايز بهالاتنا إحنا ولا تزولو زنبرنا ونمالتي بتوم زوج إحنا صعبينات إن تأخذ كتوجعيو كتصلنا نبت من إسي مجزات مالت حدا من جست ماتيو نبملو تهاجر تقاطعيرو ناتو بهلي ناتو قانقا ناتو تمرتي كل نجرنا قيرو نتحبر تسب كقيرو خلو ترانسفورم خلو هو برجس تلاقيكم يجري تلاقي كم قالوا تكونكم يجرون انجليز كوم اي جبر غيرون دي اوف كورس قال لو تطات جن واحد عامات يميرون 10 عامات يميرون 10 عامات كاس جنريشن كم حدا ولده خمان يكونن 10 عامات يو سلازي انجليز درجه جزينا خطب الاي تخيلني حبت تترجم ناي مجزات انت خيرك انجليز اجزانا لها بس كلام ترى جزينا ግብፂ ገዚና ክትብሉና ይትኽእልኒ ኸ ናይ ግብፂ እውን ቱርኪ ገዚና ክትብሉና ይትኽእልኒ ኸ ተብደህና ኸ ኢትዮጵያውን ገዚዮምና ክትብሉና ይትኽእልኒ ኸ ኢትዮጵያውን ጥራይ ጥላንም ቶም ገዚዮምና ክኾኑ ዝኽእሉ ሰሜን ቶም ገዚዮምና ስለዚ መን ገዚ ካደርካስ ጥላና ኸ ትብል ትኽእል እምበር በቲ ዝተምሃርናዮ ኣብቲ ቤት ትምህርቲ ስለ ብሓሙሽተ ሃገራት ገዚአናና ገለ ተባሂሉ ካብ ብቆልዑትና ከለዉ ብርእስና ስለ ዘእትውና ኩሉ ግዜ ብከምኡ ሪእስ አይዞይ ብዝተፈለየ ዳይሜንሽን ፐርስፔክቲቭን ክንሪኦ ኣለና ማለት ኩሉ ግዜ ዝተባሃለ ሓቂ ዘይክኸውን ይኽእል እዩ ዝብል እዩ ናይ ሎማዓንቲ ቪድዮ ነዚ ዝመስል ንስኻትኩም እንታይ ሪኢኹም እንታይ ሰሚዕኹም ኣብዚ ጉዳይ እዚ እንታይ ሓሳብኩም ዝብል ድማ ኣብ ቀጻሊ መደብ ክንራኸብ እንተለና ዘንብቦ ርእይቶ ወርቃዊ ዝኾነ ርእይቶታት ኣብዚ ናይ ኮሜንት ቦታ ጻሕፉ ብጣዕሚ ኣዝዮም ደስ ዝብሉ ርእይቶታት ኢኹም ጽሕፉ ዘለኩም ካ ክንተሓጓጎሰሎ ማለት እዩ እሞ ነዚ ቻነል እዚ ሓደሽቲ ዲኹም ሰብስክራይብ ላይክ ኮሜንት ኣንድ ሼር ኢለለኩም ኣለዎ ሸረፈለው ኢሉ ማለት እዩ ተሸለምቲ ክትኮኑ ትርዳእ ኮይንኩም ከምዞም ኣሕዋትኩም እዚኣቶም ምርፅ ዝኾነ ርእይቶ ጻሕፉ ማለት እዩ ነጊሻየ ይቐኒየለይ ምስ ትግራይ ሓደ ኢና ንዘይ መባልስ ናብ ዘይፈልጥዎ ፀድፊ ዋላ እዮም ክፀድፉ ዘቕርቦም እዞም ጽላእት ነፍሶም ዘለዎም እና ንብሎም ጥራይ ሽድን ሓውና ዝበሃል እንዳተወዳእና እዩ ካብ ሕውነትን ፍቕርን ምህዳምስ ክንድዚ ድኻም ዋይ ረኺብናዮ ዘለናስ ንመን ከም ነግሮ እዩ ጠፊኡና ኢላትነላ ማለት እዩ ነጊሻየ يخبرلي رحوس بعل فاسيكا خجبرلنا عند تمنخ مالتيو من البات قدام قال خن نرخب نخون ويكا تصحوا بخالي ناي لايف بروجرامات عب بيت كريستيان قال خن نرخب نخون اي فلتن نلو ما عندك نزيز مثل تشاو دحنا قنيوتا لو امكن جود لايت دحنا حضرت حواتي ما نطيب